ስለምንታይ ፖለቲከኛታት አሜሪካ ኣብ ኪናት ወፍሪ ይገብሮም እዚ ብስእሊ ንሪኦ ዘለና ቶሚ ቱበርቪል ዝተባሃለ ኣባል ኮንግረስ ኣሜሪካ ካብ ሰልፊ ሪፓብሊካን ኮይኑ ኣብ ናይ ፀጥታን ኣፅዋርን ትካላት ዝገብሮ ንግዳዊ ንጥፈታት ኣብ ዓይኒ ብዙሓት ክኣቱ ዝኽኣሎም ጸላዊ ኣሜሪካ ፖለቲከኛ እዩ ከም ሴነተር ኣላባማ ኮይኑ ብዝሰራሓለን ቀዳሞት ሓሙሽተዋረ ናይ 1 ሚልዮን ዶላር ዝኾውን ብርክታት ዓዲጉን ሸይጡን ካብዚ ናይ ከባቢ 100,000 ዶላር ዝበፅሐ ብርክታት ካብ ኣለኳ ዝዓደጎ እዩ ኣልኳ ወተሃደራዊ ኩባንያ ኮይኑ ፈኮስቲ ወተሃደራውያን መካይንን ኣፅዋርን ንምፍራይ ምስ መንግስቲ ኣሜሪካ ንሓሙሽተ ዓመታት ዝፀንሐ ናይ 50 ሚልዮን ዶላር ውዕል ዘለዎ ኩባንያ እዩ እዚ ትካል እዚ ዝሓለፈ ሓደ ዕቑት ምስ ሓይልታት ምክልኻል ኣሜሪካ 40 ዝምድና ዝፀንሖ ኩባንያ እዩ ሰነተር ቱበርቪልን በዓልቲ ቤቱ ናብዚ ኩባንያ ናይ 132 ብርክታት ምንቅስቓስ ኣካይዶም ከም ዘለዉ ጸብጻባት ዕዳጋ ኣክስዮን ኣሜሪካ የረጋግጹ ሰነተር ቶሚ ቱበርቪል ብዘይካ ዝብተመሳሳሊ ወተሃደራዊ ዓውዲ ዝነጥፉን ካብ ግዜ ናብ ግዜ ኣኽሰብቲ ንዕውታትን ኩባንያታት እናኾኑ ዝመፁ ዘለዉ ሃኒዌል ሎኪን ማርቲን ሬይትዮንን ጀርናል ዳይናሚክስን እውን ናይ 130,000 ዶላር ብርክ ኣለዎም ኣሜሪካ ናይ ናፅነትን ዲሞክራስን ዓዲ ክሳብ ዝኾነት ሰነተር ቱበርቪል ገንዘቡ ካብ ምውፋር ዝዓግቶ ክህሉ ይክእልኒ እዮም እቲ ካትዐ ዝኸውን ግን እዚብ ናይ ኣፅዋርን ውትድርናን ኩባንያታት ዓብ ወፍሪ ዝገብር ዘሎ ፖለቲከኛ ኣብ ኮሚቴ ኣገልግሎት ኣፅዋር ወይ ድማ ደ ኣርምድ ሰርቪስ ኮሚቴ ሰድያ ዘለዎ ምዃኑ እዩ ካብዛ ኮሚቴ ኣብ ወተሃደራዊ ንጥፈታት ኣሜሪካ መምርሒ ዘውፅኡን ዝውስኑን ክፍልታት ከም ክፍሊ ምክልኻል ኣሜሪካ ማእከል ወተሃደራዊ ምርምርን ምዕባለን ዝኣመሰሉ ዓበይቲ መንግስታውያን ትካላት ምህላዎም ግን ንጥፈታት ቱበርቪል ናይ ረብሓ ግርጭት ኮንፍሊክት ኦፍ ኢንተረስት ዝፈጥር እዩ እዚ ናይ ረብሓ ግርጭት ካብ ሴነተር ቱበርቪል ጥራይ ኣይኮነን ዘሎም እቶም ብዛዕባ ወተሃደራዊ ንጥፈታት ኣሜሪካ ዝውስኑን ዘፅልቑን ዝጸልዑን ሰባት ኣብ ናይ ሚሊታሪ ኩባንያታት ከቢድ ወፍሪ ዘካይዱ ምዃኖም ኣብ ዲሞክራት ወይ ሪፓብሊካን ዝድረት ብዘይ ምዃኑ ኣብዚ ጉዳይ ዝፅምዶ ሰልፋ ወይ ድማ ክልቲኦም ወገናት ዝስማምዑሉ መርገፅ ኣሎም ንኣብነት ኣባል ዲሞክራት ዝኾነ ጂም ኩፐር እንተረአ ወሲድና ኣብ ጀነራል ኤሌክትሪክ ዝተባሃለ ኩባንያ 65,000 ዶላር ዝዋግኡ ብርክታት ኣለዎም ጀነራል ኤሌክትሪክ ናይ ውግእ ነፈርቲ ወተሃደራውያን ናይ ፅዕነት ነፈርትን ወተሃደራውያን ሄሊኮፕተራት ከምኦም ድራዓት መካይንን ድሮናትን ዝተፈላለየ ንብረትን ቴክኖሎጂን ዘቕርብ ኩባንያ እዩ ጂም ኩፐር ኣባል ንኡስ ኮሚቴ ክፍሊ ምክልኻልን ክፍሊ ፀዓትን ተተካ ፀዓት ከምኡን ምቁፃር ስትራቴጂካዊ ኒክሎሳዊ ፀዓት ኒክሎራዊ ፅዋርን ክኾን ከሎም ካብዚ ምስ ስርሑ ጥቡቕ ርክብ ዘለዎ ኩባንያ ብርክታት ዓዲጎም እዞም ክልተ ኣባላት ዝተፈላለዩ ፖለቲካዊ ሰልፊ ከም ኣብነት ተራ ኣቕሪብናዮ ምንበኣር እቲ ዝርዝር ብዙሕ እዩ ሰራዕቲ ሕግን ወሰንትን ኣባላት መንግስቲ ኣባላት ኮንግረስ ኣመሓደርትን ሰነተራትን ዝኾኑ ጸለውቲ ፖለቲከኛታት ካብ 1,000 ክሳብ 1.4 ሚልዮን ዶላር ዝበፅሕ ወፍሪ ኣብ ናይ ሚሊታሪ ኮንትራክት ዝኾነ ኩባንያታት ኣወፊሮም ኣለዎም ብመሰረት ዝተገብረ መፅናዕቲ 51 ኣባላት ኮንግረስ መፃምቶምን ክሳብ 5.8 ሚልዮን ዶላር ዝዋግኡ ብርክታት ኣብዞም ብደረጃ ዓለም ምስ ቀዳሞት ዝስራዓ ወተሃደራውያን ኩባንያታት ዓዲጎም ከም ዘለዉ እዩ ዝንገር መብዛሕትኦም ኣብ 5 ዓበይቲ ናይ ሚሊታሪ ኩባንያታት እዮም ወፍሪ ዝገብሩ ሎክሂድ ማርቲን ሬይትዮን ቦይንግ ኖርዝሮፕ ጉሩማንን ጀርናል ዳይናሚክስን ኣብ ዝሓለፈ 2 ዓመታት ናይ ብርኪ ዋጋታትን ብ58 ሚእታዊትን ላዕሊ ተወንጪፉ ዘሎም ስለዚ እዞም ፖለቲከኛታት ካብቲ ኣሜሪካ ቀጻሊ ኢዳ ተእትወሉ ከም ኣፍጋኒስታን ኢራቅን ሶርያን ዝኣመሰሉ ዝተፈላለዩ ግጭታትን ኩናታትን ክንዲ ምንታይ ከሲቦም ኣለዉ ምግማቱ የፀግምን መክሰብን ረብሓን ኣብዛ ናይ ሚሊታሪ ኩባንያታት ኣሜሪካ እንታይ መስል ንምዕዛብ እስከ ገለ ኣብነታት ንርአ ኣብ ዓመተ 2001 10,000 ዶላር ኣብዘን 5 ቀዲምና ዝጠቐስናየን ኩባንያታት ብማዕረ መቒልካ እንተረኣወፊርካዮ ወይ ብርኪ ገዚእካሉ ኣብዚ ግዜ እዚ ዋጋ 97,000 ፓውንድ ዝግመት ብፅሒት ወይ ብርኪ ክህልወካ እዩ እተን 10,000 ዶላር ኣብ ሎኬት ማርቲን ጥራይ እንተረኣወፊርካየን ኣብዚ ግዜ እዚ 135,000 ዶላር ክህልወካ እዩ
ኣብ 2001 ኮንካ ተውፍሮ ገንዘብ ክንድምንታይ ዕፅፈታት ክኸውን ይኽእል ክትግምት እንተደኣኽኢልካ ገንዘብካ ዘይተወፍረሉ ምኽንያት የለን ነዚ ክትግብር ግን መጻኢአን እንታይ ክትፈልጥ ኣለካ እዚ ምንጠቕሶም ዘለና ፖለቲከኛታት ነዚ እዮም ረብሐምሉ ካልኦት ተራ ሰባት ክፈልጥዎ ዘይክእሉ ውሽጣዊ ሓበሬታ ኣብ ስእልታቶም ውን ኣሎ ነዞም ፖለቲከኛታት ናኣፈርትን ውልቀ ሰባትን ኩናት ሓደ ቐሊል ትርጉም እዩ ዘለዎም ኩናት ማለት ቢዝነስ ወይ ንግዲ እዩ ስለዚ እምበኣር እዮም ዝፍርዎ ገንዘብ ከምፃኣሎም ዝኽእል መክሰብ እንተ ደኣ ተቐጂልዎም ተቃውሞን ቁጥዑን ህዝቢ ሸለል ብምባል ነጋሪት ኩናት ካርሙ ሳዕብን ኩናትን ግጭቱን ጠፊእዎም ዘይኮነ እንጀራ ሕሱም ኮይንዎም ዳኣ ክንብሎም ኣሜሪካ ብዕቤት ወታደራዊ ባጀት መቸም ኣብ ዓለም ጥቓ ትቐርብ ሃገር የላን ኣብ 2020 ዓ.ም ምስ ኩሉ ኮቪድ ዘሰዓበ ማሕበረ ቁጠባዊ ፀገማት ወታደራዊ ባጀት ኣሜሪካ 778 ቢልዮን ዶላር ኣሜሪካ ነይሩ ምስ ኩሉ ፀገማት ካብ ናይ ቅድሚኡ ዝነበረ ዓመት ብ56 ቢልዮን ዶላር ዓብዩ ወታደራዊ ባጀት ኣሜሪካ ቀፃልነት እንድሕሪኣ ስርዓት ቻይናን ሩስያን ብዕፅፊ ዝዓብየን ናይ ኣሜሪካ ባጀት ልዕሊ 3 ዕፅፊ ናይቲ ኣካልይ ዝዓበየ ወታደራዊ ባጀት ዘለዋ ቻይና እዩ ክሳብ 50 ደረጃ ሰሪዐን ዘለዋ ሃገራት ዘለዎን ወታደራዊ ባጀት ተደሚሩ እውን ንናይ ኣሜሪካ ዝዳረጋ ኣይኮነን ሰራዊት ኣሜሪካ ልዕሊ 700 ፍሉጣት ወታደራዊ ማእከላትን ማዓስከራትን ኣለዎም ብዙሕ ምስጢራውን ማዓስከራትን ናይ ምርምር ማእከላት እውንን ዝሓቆፈ እዩ ነዚ ኸተካይድ ድማ ቀሊል ወፃኢታት ዝሓትት ከም ዘይኮነ ፔንታጎን ዓመት መፀ ተወሳኺ ባጀት ክሓትት ንቡር ተሪዮ ካብ ዝገብሮ ዘሎ ምኽንያት እዩ ካብዚ ኣሜሪካ እትስልዖ ወታደራዊ ባጀት ብዙሕ ክፋሉ ተገሚዑ ናብዘን ናይ ሚሊታሪ ኩባንያታት እዩ ዝኣቱ እዚ ድማ እቲ ጸሊም ጎኒ ናይዚ ኣቐዲምና ክንጠቕሶ ዝፀናሕና ንግዳዊ ምንቅስቓስ እዩ ንድሕሪት ምልሲ ኢልና ንኩናት ኣፍጋኒስታን ተዳ ተዓዚብናዮ 4.4 ትሪልዮን ዶላር ኣብ መዓደጊ ፅዋርን ወታደራዊ ምርምርን ምዕባልን ወፃእተ ገይሩ እዚ ነዘ ናይ ውልቂ ናይ ሚሊታሪ ኩባንያታት ዘርብሕ ኮይኑ ጎኒ ጎኒ ድማ ኣብ ዝተናውሐ ጉዕዞ እቶም ብርክታት ብምዕዳግ ዘወፍሩ ውልቀ ሰባት ዓብረባ የልዎም እዚ ድማ ንፖለቲካውያን መራሕቲ ክልቲኡ ዲሞክራትን ሪፓብሊካን ሰልፊ መዘ ናይ ውልቂ ወታደራውያን ኩባንያታት ዘለዎም ጥቡቕ ዝምድና ናብ ብርሃን ኣውፅኡ ዘቃልዕ እዩ እዞም ናይ ረብሓ ዝምድናታት ንውሳነታት መንግስቲ ኣሜሪካ ክጥምዝዙ ዝኽእሉ እኳ እንተኾኖም ሕጋውያን ንኸተወፍረሎም ዘተባብዑን ዕብት ዘመዝግቡን ብምዃኖም ንብዙሓት ሕንቅሊ ሕንቅሊተይ ዝኸውን እዩ እዞም ኣባላት ኮንግረስ ኣፈርቲ ዘለዉ ሚሊታሪ ኩባንያ ንሓደ ሲሶ ካብ ፔንታጎን ዘፍሩ ኩንትራት ኣብ ኢደን እየን ዘእትዎም እዘን ወታደራውያን ኩባንያታት እዚኣተን ማእከል መንግስቲ ኣሜሪካ ዝኾነ ካፒቶል ሂል ናይ ዋይት ሃውስ ቀጻልየን ዝበፅሓን ወፍሪ ዝገብራን ብዘይካዚ ኣብ መንግስቲ ኣሜሪካ ናይ ሚልዮናት ዶላራት ናይ ሎቢ ንጥፈታት ይገብራ ሎቢ ማለት ዓበይቲ ኩባንያታትን ትካላታትን ፖሊስን ውሳነታትን መንግስቲ በትንዕን ዝጥዕም ክኸውን ዝገብሮ ሕጋዊ ጎስጓስ እዩ ንኣብነት ትካል ኣማዞን ሕፅረት ሰራሕተኛታት ከጋጥሞ ምስ ጀመረ እቲ ማሪዋና ዝበሃል ትንባኮ ዝስሕብ ሰብ ኣብ ስራሕ ከይወፍር ዝእግድ ሕጉን መርመራ ማሪዋና ንክውግድ ኣብ መንግስቲ ኣሜሪካ ናይ 15 ሚልዮን ዶላር ናይ ሎቢ ወፍሪ ገይሩ ነይሩ ብዘይካዚ ኣብ ግዜ ምርጫ ንማዕከናት መሰሰኒ ሚልዮናት ገንዘብ ይወፅእ ኣብ ቀጻሊ መንግስታዊ ጨረታታትን ይሳተፋ እዘን ናይ ሚሊታሪ ውልቃውያን ትካላት ቀንዲ ጸልኦን በዚ ሎቢ ከምኡን ፖለቲካዊ ካምፔን ወይ ጎስጓስን ዘስርፆም ብቢለን ድማ ኣብ ዓበይቲ ናይ መንግስቲ ኮንትራት ክዕወታ ሃብቲ ከኸዕብታን ይኽእላ እዘን ትካላት ዝገብርኦ ገንዘባዊ ወፍሪ ወይ ህያብን ምስሳን ማዕከን ብዙሕ ከም ጉቦ ወይ ዘይሕጋዊ ረብሓ ምርካብ በልሽውናን ክንሓስቦ ንኽእል ኢና እዚ ግን ምሉእ ብምሉእ ሕጋዊ ጥራይ ዘይኮነ ልሙት እውን እዩ እዞም ፋይናንሳዊ ንጥፈታት ብመገዲ ምንቅስቓስ ፖለቲካውያን ኮሚተታት ፓክ ተባሂሉ ዝፅዋዕ መስርሒ ዝሰላሰል ብመሰረት ኣብ 2010 ብላዕለዋይ ቤት ፍርድ ዝጸደቐ ኩባንያታት ንሓደ ፖለቲካዊ ግጅለ ወይ ምንቅስቓስ ብመገዲ ዝንጠቐስናየን ኮሚተ ኮርፖሬሽናት ናይ ሰራሕተኛታት ማሕበራት ረብሓ ዘይብለን ትካላትን ገንዘብ ኮፍራን ክጉስጉሳን ምርጫ ክምውላን ይፍቅድ እዩ እዚ ድማ ኣብ ትሕቲ ፅላል ናይ ምዝራብ ናፅነት ዝኾነ ኣሜሪካዊ ዝምእከል እዩ ፓኪልና ዝጠቐስናዮ ኣካል ከም በዓል ማይክሮሶፍት ኣማዞን ቲዮዲ ኤንኣርኤን ካልኦት ሃብተማት ኩባንያታት መዝር እስቲ ኮይነን ዘለዋ ናይ ሚሊታሪ ኩባንያታት ዝጥርንፍ እዩ እዚን ትካላት ብመገዲ ፓክ ኣብ ጎስጓስ ምርጫ ገንዘብ የወፍያ ንመሰሰኒ ማዕከናት ዝውዕልውን ሚልዮናት የውፅኣ ንኣብነት ክኾነ ናብ 2018 ኣብ መንጎ ፕረዚደንታዊ ምርጫ ኖርዝሮፕ ግሩማን
ቦይንግን ሆልኪን ማርቲንን ከምኡን ፖለቲካውያን ሰልፍታት ሪፓብሊካንን ዲሞክራትን ሚልዮናት ኣወፍየን ንኽልቲኡ ሰልፊ ዝድግፍሉ ምኽንያቱ ንጹር እዩ ዝተመርፀ ይመረፅ ንረብሓታትን ዝሕልው ክኸውን ስለ ዝደልዮም ብሓፈሻ ብርክት ዝበላ ናይ ሚሊታሪ ኩባንያታት ንሕፅያት ተወዳደርቲ ሰኔተራትን ከምኡን ፖለቲካውያን ሰልፍታት ንምድጋፍ ብመገዲ ፓክ 21 ሚልዮን ዶላር ወፈያ ገይረን እዞም ኩባንያታት ምስ ፖለቲከኛታት ሓንፅቕቲ ፖሊስን ዘለዎን ጥቡቕ ዝምድና ምርዳእ ሮኬት ሳይንስ ዘድልዩ ኣይኮነን እዚ ግን ሓደ ቐጸላ ናይቲ ወታደራዊ ኢንዳስትሪያ ፖለቲካዊ ቁጠባ ኣሜሪካ ዘለዎ ጽልዋ ዘርኢ እዩ ልዕሊ እዚ ንብዙሓት ዝገርም ግን እዞም ፖለቲከኛታት ዘለዎም ቦታን ስልጣንን ተጠቂሞም ብቐሊሉ ክረኽብዎ ብዝኽእሉ ውሽጣዊ ሓበሬታ ተጠቂሞም ዝረኽብዎ ዘለዉ ረብሓ ኣሜሪካውያን ልክዕ ከም ዘፍርሕ ፊልም እዮም ዝገልጽዎም ነዚ ዘብርሃልና ገለ ኣብነታት ምስ ንዕዘብ ኣባል ሪፓብሊካን ዝኾነ ኬቪን ሃርንን ተዓዘብ ኬቪን ሃርን ኣብ ባይቶ ቤት ምኽሪ ኣብ መንዳፍ ኮንግረሳዊ ባጀት ከምኡን ኣብ ምቁፅፃር ሕጋጋት መቆፃፀሪ ባጀት ብኽነት መኽሰብን ፈደራል መንግስቲ ኣብ ምሕንጣጥን ምፅዳቕን ልዑል ግደን ተራን ዘለዎ ጸላው ፖለቲከኛ እዩ ኣብ ሕዳር 221 ቅድሚ 6 ዋርሒ ማለት እዩ ሎኪድ ማርቲን እዞም ብተደጋጋሚ ዝጥቀሱ ዘለዎ ናይ ሚሊታሪ ኮንትራት ኩባንያ ንምምዕባል ሓይሊ ኣየር ኣሜሪካ ኤፍ22 ዝዓይነት ነፈርቲ ኩናት ዝውዕል ናይ 11 ቢልዮን ዶላር ኮንትራት ተዋሂብዎም ኣብዚ ነስተውዕል እዚ ባጀት ክስላዕ እንከሎ ኬቨን ሃርን ካብቶም ሓንፅፅትን ተቆፃፀርትን ኣፅደቕትን ኣባላት መንግስቲ ምዃኑ እዩ እዚ ሓበሬታ ብወግዒ ቅድሚ ምዝርግሑ 3 ዋርሒ ኣቐዲሙ ኬቨን ሃርን ካብዚ ዝተጠቕሰ ኩባንያ ብርክታት ዓዲጉ እንደገና እውን እዚ ሓበሬታ ግና ወግዓዊ ከይኮነ ቅድሚ 2 ሰሙን ተወሳኺ 130,000 ብርክታት ዓዲጉ ኣባል ዲሞክራት ዝኾነት ካቲ ማኒንግውን ተመሳሳሊያ ጠራጣሪ ንጥፈታት ኣካይዳ ነይራ ካቲ ማኒን ኣባል ኮሚተ ወፃእ ጉዳያት እያ ኣብ ጥቅምቲ 22 ቅድሚ 2 ሰሙን ናይቲ ሎኪድ ምስ መንግስቲ ኣሜሪካ ዝኣተዎ ናይ 11 ቢልዮን ውዕል ወግዓዊ ምዃኑ ካብ ብርክታት ሎኪድ ማርቲን ዓዲጋ እቲ ልዕሊ ኩሉ ምድነጋራ ዝፈጥር ግን እዚ ንጥፈታት ምሉእ ብምሉእ ሕጋውን ዘየሕትቶምን ምዃኑ እዩ ሰነት ኮድ ኦፍ ኮንዳክት ዝተብሃለ ዓንቀፅ ኣባላት ኮንግረስን ፖለቲከኛታትን ካብ ናይ ሚሊታሪ ኮንትራት ኩባንያታት ብርኪ ክገዝኡ ይኹን ክሸጡ ዝኽልክሎም የለን እተዳእትን ትካላት መምርሒ መንግስቲ ተኸቲለን ዝኸዳን ሕጋውያን ኮይነን ይብል ወላ እውን እቲ ሰነተራት ዓመታዊ ፋይናንሳዊ ምንቅስቃሳቶም ኣብ ዕዳጋ ኣክስዮን ኣሜሪካ ዝገብርዎ መሸጣን ዕድግን ብርክታትን ቁልዕ ክገብርዎ ዘገድድ ፈደራላዊ ሕጊውን ዝኾነ ይብሎምን እዩ መምርሒ ሰነታዊ ስነ ምግባር ዝተባሃለ ቅፁን ዝኾነ ብዚ ጉዳይ ዝንፁር ዝኾነ መምርሒ ስለ ዘይብሉ ፖለቲከኛታት ከም ባህዝበሎም ክጥምዝዝዎ ይጥዕሞም ሰነተራትን ፖለቲከኛታትን ረብሓ ህዝቢ ይሰርሑ ክሳብ ዝሃለዉ ካብ ዝኾነ ንግዳዊ ንጥፈታት ክኽልከሉ ከም ዘይብሎም እንተ ደኣ ካብ ዕዳጋን ብርክታትን ከሲቦም ድማ ከም ኣጋጣሚ ብወፍሮም ዝተረኽበ ረብሓ ደኣ እምበር ብዝኾነ ኣሉታዊ ዓይነ ክጥመት ከም ዘይክእል ዝቕፂ ወይ ማንዋል ይረድእ እዚ ድማ ነዚ ክንሪዮ ፀናሕና ጠራጣሪ ንጥፈታት ብምኽያድ ባይታ ዝፈጥር እዩ ብዘይካ ሰነተራትን መፃምቶምን ደቆምን ኣብ ዕዳጋታት ብርኪ ዘውፍርዎ ወይ ዝዕድግዎም ምልክዕ ቁጥሪ ዘይኮነ ካብ ክንዲዚ ክሳብ ክንዲዚ ዝኸውን መጠን ብዝብል ሓፈሻዊ ቁጥሪዮም ከቕርቡ ዝሕተቱ በዚ መሰረት ኣብ 1 ክሳብ 150,000 ዶላር ከምኡውን ካብ 250 ክሳብ 500,000 ብዝብል መጠን ክገልፅዎ ይፍቀደሎም ስለዚ ድማ እዞም ፖለቲከኛታትን ስድራ ቤቶምን ክንደይ መኽሰብ ግሒጦም ምፍላጥ ዝያዳ ፀጋሚ ይገብሮ እዚ ናይ ንጥፈታት ፀብጻባት ክሳብ ዓመትን መንፈቕን ዶንጌዮም ከቕርቡ ስለ ዝኽእሉ ድማ ንምቁፃሩ ዝያዳ ይኽብዶም ኩሉ ዝረቑሒታት ኣባላት ኮንግረስ ካፒቶል ሂልን ካብዚ ኣብ ናይ ኣክስዮን ዕዳጋታት ክገብርዎ ፀንሖ ንጥፈታት ክንደይ ረቢሖም ንምፍላጥ ኣፀጋሚ ኮይኑሎም እንተኾነ ናይ 221 ፀብጻባት ከም ዘረድዎም ኣባላት ኮንግረስን ቀረባ ቤተሰቦምን 260 ሚልዮን ዝዋግኡ ብርክታት ዓዲጎም እቲ ዘደንቕ ግን 360 ሚልዮን ዝዋግኡ ብርክታት ሸይጦም እዚ ግዙፍ መጠን ገንዘብ ዘማእከለ ንጥፈታት ኣብ ዕዳጋ ኣክስዮን ወይ ስቶክ ኤክስቸንጅ ኣብ ብዙሓት ኩባንያታት ዝተገብረ ኮይኑ ፀፍሕታቶምን ሓጊዝዎም ብዝረኸቦ ውሽጣዊ ሓበሬታን ክገብርዎ ዝኽእሉ ወፍሪ ሚልዮናት ከም ዘኽስቦም ብቐሊሉ ምርዳእ ይከኣል ነዚ ልዑል ናይ ረብሓ ግጭት ንምሁጋድን በዓላብ 212 ፕሬዚደንት ባራክ ኦባማ ውሽጣዊ ፍልጠት ተመርኪስካ ዝግበር ናይ ዕዳጋ ኣክስዮን ንጥፈታት ንምክልኻል ዝሕግዝ ሓደ እማመ ከቲሙ ነይሩ እዚ እማመ ኣባላት ኮንግረስን ሰራሕተኛታት ካፒቶል ሂልን ሓፈሻዊ ኣባላት መንግስቲ ብመሰረት ዘለዎም ፅፍሒ ተጠቂሞም ብዝረኸብዎ ንህዝቢ ወግዓዊ ዘይኮነ ሓበሬታ ተደሪኾም
ኣብርክታት ውፍርኸ ይገብሩ ንምዕጋት እዩ ብዘይካዚ ኣብ ዓመት ካብ 132,000 ንላዕሊ ደሞዝ ዘለዎ ኣባላት ኮንግረስን ሰራሕተኛታት መንግስትን ኣብ ዕዳጋታት ኣክስዮን ዝገብርዎ ካብ 1,000 ዶላር ንላዕሊ ዝመጠኑ ንጥፈታት ኣብ ውሽጢ 30-45 መዓልታት ከፍልጡ ዝእዝዝ እዩ እዚ ብኦባማ ዝፀደቐ እማመ ዘይግብኦ ረብሓ ንምዕጋት ሓደ ስጉምቲ ንቕድሚት እኳ እንተመሰለ ኣብ ባይታ ግን ክሰርሕ ኣይተረእየን ንኣብነት ኣብ 2020 ክሳብ 2021 ዝነበረ ግዜ 57 ኣባላት ኮንግረስ 182 ሰራሕተኛታት ካፒቶል ሂልን ላይ ስቶክ ትሬዲን ተባሂሉ ዝፅዋዕ ኣገባብ ምግዛእ ብርኪ ተጠቂሞም ብመሰረት ፌደራላዊ ሕጊ 200 ዶላር ዝቕፅዕ ኮይኑ ኣባል ኮንግረስ ወይ ሰነተር ቅቡል ምኽንያት እንተ ደ ኣቕሪቡ ግን መቕፃዕቲ ክስረ ዝብል ካልእ ጫሊዳ ሕጊ እውን ኣለዎ እንታይ ትቕቡል ምኽንያት ክሳብ ሕጂ ዘይተገልፀ ምስ ምዃኑ እዚ ኩነታት እዚ ክፍጠር ተኻኢሉ ብዘይካዚ ዝኾነ ፖለቲከኛ ውሽጣዊ ሓበሬታ ተጠቂሞም ኣብ ንግዲ ከየውዕሎ ዝብል መምርሒ እቲ ኣውፋሪ ውሽጣዊ ሓበሬታ ከም ዝተጠቀመ ዘረጋገፀሉ ኣገባብ ኣይጠቐሰን እዚ ስለ ዝኾነ እምበኣር ኣቐዲምና ዝረኣናዮ ከም ኬቪን ሃርን ካኣቲ ማኒንግ ሓታት ዘይብሎም ውሽጣዊ ሓበሬታን ኣብ ውልቃዊ ረብሖኦም ዘውዕልዎ ዘለዉ ባራክ ኦባማ ዘፅድቆ እማመ ኣብ ስራሕ ካብ ዝውዕል 10 ዓመታት እኳ እንተገበረ ክሳብ ሕጂ ዝኾነ ኣባል ኮንግረስ ወይ ሰነተር ፅፍሑካ ተጠቂምካ ብዝረኸብከዮ ሓበሬታ ዘይግቡእ ተጠቂምካ ተባሂሉ ተኸሲሱ ዝፈልጥ ሓደ እኳ የለን እቶም ሓግግትን ፀለውትን ፖለቲከኛታት ኣብተን ክቆፃፀርዎን ዝግባእ ኩባንያታት የወፍሩ ክሳብ ዝሃለዉ ረብሖኦም ንምድንፋዕ ቀፃልነት ዘን ኩባንያታት ንምውሓስ ኩናት እቲ ዝበለፀ ምርጫ እዩ ኣሜሪካ ዓመታዊ እናዕበየቶ ትመፅእ ዘላ ናይ ወታደራዊ ባጀት እዚኣታውን ናይ ሚሊታሪ ኩባንያታት ዓመታዊ ክዕብዮ ግድነት እዩ ስዕበይቲ ዘን ኩባንያታት ጁባ ኣባላት ኮንግረስን ሰነተራትን ክሃጥር ድማ ንቡር ምርጫ ዞም ፖለቲከኛታት ኩናት ተረኣ ኮይኑ ዝገርም ኣይኮነን ሓረስታይ ማይ ክሃርመሉ ይደሊ ቀምቃማይ ክትዝርግፈሉ ናይ ፅገና ሰራሕተኛ ድማ ንብረት ዓማዊል ክበላሾም ወና ንባር ሰባት ወልፊ መስተ ክህልዎም እዞም ፖለቲከኛታት ድማ ኩናት እንተመረፁ ነገር ሰብ እንዳኣሉ እዚ ግን ብዋጋ ክፍልቲ ግብሪ ዜጋታት ኣሜሪካ ስለ ዝኾነ ድሕሪ ለበዳ ኮሮና ቫይረስ ዝፈጠሮ ቁጠባዊ ነውፂ ኣብዚ እዋን ዝመላ ዓለም ተኸሲቱ ዘሎ ዝቕባብን ምኽባት ናብራን ተደሪኹም ሓያሎ ሰባት ነዚ ፖለቲከኛታት ኣሜሪካ ኣብ ዕዳጋታት ኣክስዮን ዝገብርዎ ንጥፈታት ብትሪ ካብ ምቁም ኣብ ልዕሊ መንግስቲ ኣሜሪካ ፀቕጢ ኣብ ምፍጣር በፂሖም ኣለዉ እዚ ህዝባዊ ቁጣዕ ኣብዚ ግዜ ዝሰማዓ ዝረኸበን ክመስል ውሃቢት ቃል ዲሞክራት ናንሲ ፔሎሲ ነዚ ህዝባዊ ተቃውሞ ብዝሃበቶ ግብረ መልሲ ኣሜሪካ ነፃ ሃገር ምዃና ኣባላት ኮንግረስ ካብ ዕዳጋ ኣክስዮን ኣሜሪካ ክእገዱ ዝፅውዕ ተቃውሞ ባይታ ዘይብሉ ስምዕታ ክትብል ነፂጋቶ ናንስ ርእቶኣ ሓያል ናቐፌታ ምስ ተሰዕበላ ብፍላይ ካብቶም በዚ ጉዳይ ተረባሕቲ ዘይኮኑ ነቲ ንጥፈታት ዘይድግፉን ኣባላት ዲሞክራት ብድሆ ምስ ገጠማ ብቕፅበት ያቐንኣቐይራ ኣብ ወርሒ የካቲ ድማ ኣባላት ኮንግረስን ሰነተራትን ክሳብ ኣብ ስራሕ መንግስቲ ዘለዎም ካብ ንግድታት ብርኪ ኣክስዮን ኣሜሪካ ክእገዱ ዘኽእለ እማመ ቅሪባ ኣላ እዚ እማመ ካብ ሽዑት ሒዙ ምትዕርራይን መፅናዕትን ይካየረሉ ከም ዘሎም ኣብ ሳልሳይ ርብዕ ናይ ዝሒዝና ዘለና ዓመት ድማ ብድምፂ ምርጫ ክፀድቕ ምዃኑ ተሓቢሩሎም ተኾነ ግን ብዙሓት ፀለውቲ ሰባት ክሳብ ሕጂ ክገብርዎም ዝፀንሑ ንጥፈታት ንግዲ እዚ ተሪዮ ቐልጢፉ ካብ ሱር ተማሒ ክእለ ከም ዘይክእል ምንዚ ኩነታት ቅርበት ዘለዎም ወገናት ይሕብሩ ኣባላት ኮንግረስ ሰነተራት ፀለውቲ ፖለቲከኛታት ኣሜሪካ ካብ ናይ ሚሊታሪ ኩባንያታት ብርኪ ምግዛእ እንተደኣ ተኣጊዶም ግን መን ይፈልጥ ኣብ ዓለም ዘሎ ኩናትን ወሮ ኩናትን ይቕንስ ይኸውን